ሓራይ ድምፃዊ ሄርሞን ብርሃነ፣ ዕድሜና ኣኽቢርካ ብምጻእካ ብሽመይን ብሽምን ብልቢ ነመስግነካ። ቀጺለ ናብታ ሕቶይ ክኣቱ እየ። እዛ ደርፊ መበገሲ ሓሳባት ከመይ ዝመስል ነይሩ? መጀመር ምስጋና ይብጽሓዮም ነዚ ዕድል ዘጋጠመኒ። ብድሕሪ እዚ ኣጋጣሚ ብዛዕባ እዛ ደርፊ እንተ ደኣ ኮይኑ ከዓኒ ምስ ሓደ ዓርከይ ሻሂ ክንሰቲ ኢልና ኣብ ሓደ ክለብ ንኣቱ እሞ ቅድም እዩ፣ ኮፍ ኢልና ሻሂ እንዳስተና ማለት እንዳማሰና ክለብ ገለ እዩ ነይሩ። ሓንቲ ጓል ትመጸና ማለት እዩ። መጽያ ሕጂ ሽኮሪና ምሳኹም ዶ ኮፍ ክብል ገለ ትብለኒ እሞ ኣነ እውን ኣይተቃወምኩዋን። ሰብ ስጋብ ዝኾነት ክብርቲ እያ እሞ ኦኬ ኢልና ኮፍ ነብላ። ኣጋጣሚ እዚ ምሳይ ዝነበረ ዓርከይ ማለት እዩ፣ እዚኣ ከመይ ኢልካ ምሳና ኮፍ ተብላ፣ ከምዚ እንድያ ዶ ከምዚ እንድያ ኢሉ ደሎ እንደ የለን ዘረባታት ነግረኒ። ማለት ከምዚ ብዙሕ ኣይተቐበልክዎን። ቁርባነ ምርዳእ ምስ ኣበኾ ከዓ ጋርድ ነይሩ ሓደ፣ እሱ ዝፈልጦ ማለት እዩ። ጸዊዑ ክስቶ ኢሉ፣ ሽሙ ደሓን ጽንሓልና፣ ክስቶ ኢሉ ጸዊዑ ናይ ሻሂ ይህብ ኣቢሉ ነዛ ጓል ካብዚ ኣለያ ኢልዎ። እቲ ጋርዲ ኣየዛረባን፣ ኮፍ ኢላ ኣላ፣ ወላ ሓንቲ ይገበረቶን። ኣቲ ክንደይ ጸፈርፈር ትብል ገዛ እኮ ረቢሽኪ ገለ ኢሉ ሓፍ ኣቢሉ ደገ ኣውጺዋ። እሳ ወጽያ። ብድሕሪ እዚ ንሕና እውን ምስ መሰየ ገገዛና ከይድና ቀንየ ሻሂ ክሰቲ ምስ ካልእ ዓርከይ ማለት እዩ፣ ኣቤል ዝበሃል ኣሎ ዓርከይ፣ ምስኡ ሻሂ ክሰቲ ኢለ ሳቫና ንኸይድ። ኣብኡ ሻሂ እንዳስተና ከለና ክልቲኦም ብሓንሳብ መስተ ኣይዞም ገለ ከምዚ ምሽ እቲ ምስሊ ናይ ፍቑራት ዘርኢ ኣብ ገለ ዓይነት ዓለም ጥልቕ ኢሎም ገለ ከዓ ጸኒሖም ብሓንሳብ ኣይተሰከፉን። ከማን ንዓ ሄርሞን ገለ ኢሎም ጽሒፎምኒ። መጽየ ሰላም ኢለዮም ገለ። ዋ፣ ማለት ብድሕሪኡ ተፈላሊና ማለት እዩ። ብድሕሪኡ ተሪሮም እውን እቲ ዕርክነት ገለ ጀሚረ። ኣብዛ ፈታዊተይ ንዓይ ዝፈልጥ። ንዓይ ደኣ ከምዚ ከም ምቅርቲ ዕላል ክሰምዓ ደስ ትብለኒ። ከም ቁስሊ ግን ቁስሊ እያ። ኣብቲ ግዜ እቲ ቁስሊ በቃ ከምዚ ምሽ ክብድ ትብል እያ። ግን እግዚኣብሔር ዝፈቐዶ ስለ ዝኸውን። ኣሰራርሓ ከመይ ነይሩ? ኣሰራርሓኣ፣ መጀመርያ ቅድሚኣ ካልእ ደርፊ ዝሰራሕክዎ ነይሩ፣ ብድሕሪኣ ማለት እዩ። ከም ካልኣይቲ ኢለ ይሓስባ እሞ ኣጋጣሚ እታ ግጥሚ ጽሒፈያ ከለኹ ሽዑ በዚ ስታንታ ኣውቶ ገለ ነርና ገዛ ማለት እዩ። ጽሒፈያ ከለኹ እታ ግጥሚ ኣብ ርእሰይ ይፈልጣ ነይረ። ዜማ ከም ድዚም ከኣ ኣይፈልጥን እየ ነይረ። ምኽንያቱ ዋላ ኣብታ ቀዳመይቲ ደርፈይ ዜማ ብኻልእ ሰብ እየ ኣስሪሐዮ። ሕጂ ኣብዛ ካልኣይቲ ዜማ ንኻልእ ሰብ ግበረላ ክብሎ እንዳበልኩ ኣጋጣሚ ኣብዚ ከተማ እንዳ ሰለሙን፣ እቲ ኩዕሶ ዝረኣየሉ ገለ ኣብኡ ምሴስ ሕጂ 10 ቅርሺ ነበረትኒ እንካ ስታንታ ኣውቶ ክኸይድ ናይ ታክሲ። ላወላ ብእግረይ በዚኣ ቁርጽ ኣቢለ ክኸይድ እየ ገለ ኢለ እንዳኸድኩ ኣብ መንገዲ ገለ ሙድ መጸኒ እሞ ኣይሓሰብክዎን። ኖርማል ሞባይል ኣውጽኤ ለለ ኢለ ማለት እዩ። እታ ፍትወይ ዶ ኣይነበርካን ገለ ገለ ኢለ እታ ዜማ ገብራ። ኣጋጣሚ ሽዑ ኦርጋኒስታ ነቲ ቀዳማይ ዜማ ገይሩለይ ነበረ፣ ኣብታ ቀዳመይቲ ደርፊ ናብ ኣሳሳይት ማለት እዩ። ንዑ ከይደ እስኪ ከምዚኣ ፈቲነስ ንረኣያ ገለ ኢለዮ። ሙሴ ወዲ ሱዳን እዩ ዝበሃል፣ በዚ ኣጋጣሚ ከመስግኖ እፈቱ። ሰሚዕዋ፣ ሰሚዕዋ፣ ቤላ እያ ገለ ኢሉኒ። ኣታ ወዲ ከም ዝተሰኪፍካኒ ከይትኸውን ገለ ኢለ፣ ኖ፣ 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 ይብለካ ኣለኹ። ምኽንያቱ ምኩራት እዮም ከኣ እሶም ኣብቲ ስራሕ መዋእል ኣለዉ። ገለ ምስ ረኣያ ትኸውን እያ ገለ ምስ በለኒ፣ ሕራይ ኢለኒ ከኣ ፈቲነያ። እግዚኣብሔር ይመስገን ከኣ ብህዝቢ ደሓን ዝኾነ ነጸብራቕ ኣርእየላ ማለት እዩ። ፍትወይ ዶ ይነበርካን ብጻየይ፣ መቕርበይ ዝብለካ ልዕሊ ኩሎም ስጋይ፣ ባህ ትብል ኮይና ድያ ጋግያትካ፣ ካብዛ ፈታዊተይ ንዓይ ዝፈልጥ። ግጥምን ዜማን ናይ መን ነይሩ? ግጥምን ዜማን ባዕለይ እየ ዝገብር፣ ማለት ካብኣ እየ ዝጅምር ዜማ። ቅድሚኣ ዝነበረት ከምዛ ዝበልኩ እያ፣ ካብኣ ግን ናተይ እዩ። ዋላ ከማን ሕጂ ዕላላት ገለ ከኣ ይሰምዕ እየ። ከምዚ ሰልዲ ስለ ዘለዎስ ነቲ ግጥሚ ገዚኡ እዩ ካብ ሰባት ብሽሙ ዝገብሮ ገለ ዝብል ኣሎ። ምናልባት ፍቓደኛ ሰብ እንተሎ፣ ኣነ እየ ሂበካ ዝብል ደፊሩ ክወስዶ ከፍቅደሉ እየ። ምኽንያቱ ዘይውላድካ ኣይውላድካን እዩ። ደይናቱ እንድሕር ድምነ ኮይኑ ይውሰዶ፣ ጸገም የለን እምበር፣ ትኽክል፣ እግዚኣብሔር ይመስገን ናተይ እዩ። ኣነ ገድድ፣ ኣነ ገድድ፣ ምስማዐይ ዘረባ ሰብ ከጥልል ነይሩኒ። ሓቂ ድዩ ወይ ናይ ሰብ፣ ሓቂ ድዩ ወይ ናይ ሰብ፣ ማዕዳ ቀና ቆንጆይ ዝሓደኩ፣ ክበዳል እምበር ቋዓ በዳል ይኮንኩ፣ ብጸላኢ ሰናይ ጽብቕተይ ዝገደፍኩ፣ ትበዳል እምበር ቋዓ በዳል ይኮንኩ። ነዛ ደርፊ ኣብ ምስራሕ ዝነበረ ግዜ ከመይ ኣሕሊፍካዮ? ክትዝክሮ ትደሊ ኸ እንታይ ኣሎ? እወ፣ ማለትሲ፣ ዓቕመይ ዘፍቅዶ ማለት እዩ። በቲ ድኹም ዓቕመይ ሃለኽለኽ ኢለላ እየ። ኣብ ሰልዲ እውን ኣይበቐቕኩላን። ክሳዕ እቲ ካምቻታት፣ ጫማታት ናይቶም ሙዚቀኛታት ከማንሲ ገሊኦም ጸሊም ዘይነበሮም ገለ ነይሮም። ዋላ ንሓላፍ መንገዲ እንዳለመና ሃባ ሓንቲ ጫማ ወስኸና እንዳበልና ካቲም ናይ ቃል ኪዳን ኣብኡ ዝነበረ ናይቲ ማናጀር ናይ ሃኮሰ እያ ተሳኢላ ኣብቲ ደላይት ሓዳርያ ገለ ዳበልኩ ካብኡ ካቲም እንዳለመና ገለ እግዚኣብሔር ይመስገን ህዝብና ከዓ ተሓባራይ ስለ ዝኾነ ሓደ ዓወት በፂሓ። ካልኣየ ጸጸር ዝወሓጥና ንስኻ ምሳይ ነገር ሄዋን ዶ የነንያትካ ካብዛ ኣፍቃሪተይ ንዓይ ዝፈልጥ። ክዝክሮ ዝደሊ እኳ ማለት ብዙሕ ነገር ክህሉ ክእል እዩ። ብዝያዳ ግን ሽዑ ምሸት ማለት እዩ። ኩሎም እቶም ሙዚቀኛታት ሓደ ይፅውዖ ስእኖ፣ እቲ ሓደ ይፅውዖ ስእኖ፣ ዓቕለይ ምስ ፀበኒ ን10 ሰባት ኣብ ገዛይ ኣደቂሰ እዮም። ን10ኦም ኣብ ገዛይ ኣደቂሰ፣ ድራር ኣይነበረን ኣጋጣሚ፣ ፋታ ፈትፊትና፣ ድራርና ተደሪርና፣ 10 ሰባት ኣብ መሬት ገለ ኣንፂፈ ኣደቂሰ እዮም። ዛስዋይ ከዓ ለይቲ ሰዓት 5 መኪና ገይረ ከዓ ን10 ሰባት ዘይሕጋዊ ነገር ገይረ ፅዒነዮም ከይደ ከዓ ኣብ ከምዚ ዝብለካ ሓደ ዓወት በፂሐ ማለት እዩ። ኣነ ገድድ፣ ኣነ ገድድ፣ ምስማዐይ ዘረባ ሰብ ከጥልል ነይሩኒ። ቅኑዕ ድዩ ኣፈ ሰብ፣ ሓቂ ድዩ ወይ ሰብ? እዋ፣ እግዚኣብሔር ዕድመን ጥዕናን እንተሂብና እሞ ኣይርብርብን እየ ዝኸውን። ክቃለስ እየ። ምኽንያቱ ሕጂ እውን ኣብ ሰዓት እዚ ክልተ ዘዳለኽወን ናብ ህዝቢ በፂሐን ዘለዋ ድሮ ኣለዋ። ሓንቲ መዋፅኦ ይፍጠረላ ትብል ደርፊ፣ ብጀካኣ ከዓ ኣቦይ ኣፍልጠኒ ትብል፣ ኣነ ተስፋይ መንገሻ ትርሓስ ጓል ከረን፣ ነዚኣተን ኣዳልየ ኣለኹ። ናይ ኣለኹ መልእኽቲ ደኣ እምበር እኹል ኣይኮነን። እግዚኣብሔር ዓቕሚ እንተሂብኒ ከዓኒ ነዚ ህዝብና ክንደየናይ ከይበቅዕ ግን በቲ ናተይ ፈተነን በቲ ናተይ ዓቕምን ካሴት ከዳሉ እየ ዝብል ገምጋም ኣለኒ። ተሓላል ፍጥረት ፍቕርና ደለየት ኣይፋል ዝተመቕለት ንገረለይ ኢኻ ነታ ሽኮር ፍጥረት ፍቕርና ደለየት በቃ ዝተባህለት። ፍትወይ ዶ ይነበርካን ብጻየይ መቕርበይ ዝብለካ ልዕሊ ኩሎም ስጋይ ጸቢቓ እምብዛ ድያ ጋግያትካ ካብዛ ፈታዊተይ ንዓይ ዝፈልኻ። ፍትወይ ዶ ይነበርካን ብጻየይ መቕርበይ ዝብለካ ልዕሊ ኩሎም ስጋይ ባህ ትብል ኮይና ድያ ጋግያትካ ካብዛ ፈታዊተይ ንዓይ ዝፈልኻ። ኣይበልካን እንዶ ጽባሕ ከይተኽፍእ ኣብ ርእስኻ ምስካል ከይትወፅእ ሄርሞን ግደፍ ከይተውጊ ስድራኻ እናበልካስ ጌርካያ ናይ ውልቅኻ። ኣይበልካን እንዶ ጽባሕ ከይተኽፍእ ኣብ ርእስኻ ምስካል ከይትወፅእ ኣታ ወዲ ከይተውጊ ስድራኻ እናበልካስ ጌርካያ ናይ ውልቅኻ። ኣነ ገድድ፣ ኣነ ገድድ፣ ምስምዐይ ዘረባ ሰብ ከጻሪ ነይሩኒ። ቅኑዕ ድዩ ኣፈ ሰብ፣ ሓቂ ድዩ ወይ ሰበብ? ብማዕዳ ቀና ቆንጆይ ዝሓደኩ፣ ተበዳሊ እምበር ኳዓ በዳሊ ኮንኩ። ብጸላኢ ሰናይ ጽብቕተይ ዝገደፍኩ፣ ተበዳሊ እምበር ኳዓ በዳሊ ኮንኩ። ኣነ ገድድ፣ ኣነ ገድድ፣ ምስምዐይ ዘረባ ሰብ ከጻሪ ነይሩኒ። ቅኑዕ ድዩ ኣፈ ሰብ፣ ሓቂ ድዩ ወይ ሰበብ? ኣነ ገድድ፣ ኣነ ገድድ፣ ምስምዐይ ዘረባ ሰብ ከጥልል ነይሩኒ። ሓቂ ድዩ ወይ ናይ ሰብ፣ ሓቂ ድዩ ወይ ናይ ሰብ? ማዕዳ ቀና ቆንጆይ ዝሓደኩ፣ ተበዳሊ እምበር ኳዓ በዳሊ ኮንኩ። ብጸላኢ ሰናይ ጽብቕተይ ዝገደፍኩ፣ ተበዳሊ እምበር ኳዓ በዳሊ ኮንኩ። ኣብ ገለ ዓይነት ሙድ ኣትየ ዋላ ኣነ ይተረዳእ ገይረ። ደጊም ዕርክነትና ኣብዚ ኣየ ክትሰመን፣ መግቢ እንድየ ኮይነ ተቐይርካ ተመን። ሓብረለይ ኢኻ ነታ ሓላል ፍጥረት፣ ፍቕርና ደለየት ኣይፋል ዝተመቕለት። ንገረለይ ኢኻ ነታ ሽኮር ፍጥረት፣ ፍቕርና ደለየት በቃ ዝተባህለት። በሉ እስከ ፍረዩ ከምቲ ጎይታ ዘሎ፣ ልበይሲ ንኹሉ ተቐቢልዎ ኣሎ። ከይትኸውን ሰማዒ ዘረባ ሰብ ከማይ፣ ደላይት ሓዳርያ ፍጠረላ ማማይ። መሬት ትጻዕድዋ ልክዕ ከምዛ ሰማይ፣ ፈቃር ፍጥረት እያ ፍጠረላ ማማይ። ደጊም ዕርክነትና ኣብዚ ኣየ ክትሰመን፣ ርግቢ እንድየ ኮይነ ተቐይርካ ተመን። ሓብረለይኻ ነታ ሓላል ፍጥረት፣ ፍቕሪ እናደለየት ኣይፋል ዝተመቕለት። ንገረለይኻ ነታ ሽኮር ፍጥረት፣ ፍቕሪ እናደለየት በቃ ዝተባህለት። በሉ እስከ ፍረዩ ከምቲ ጎይታ ዘሎ፣ ልበይሲ ንኹሉ ተቐቢልዎ ኣሎ። ከይትኸውን ሰማዒ ዘረባ ሰብ ከማይ፣ ደላይት ሓዳርያ ፍጠረላ ማማይ። መሬት ጻዕድዋ ልክዕ ከምታ ሰማይ፣ ፈቃር ፍጥረት እያ ፍጠረላ ማማይ። ደላይት ሓዳርያ ፍጠረላ ማማይ። መሬት ጻዕድዋ ልክዕ ከምታ ሰማይ፣ ፈቃር ፍጥረት እያ ፍጠረላ ማማይ። ደላይት ሓዳርያ ፍጠረላ ማማይ።